መላእ ሰዓብቲ እምነት እስልምና እንኳዕ ንዓረፋ በዓል ብሰላም ኣብፀሐኩም ኣብፀሐና ክንብል ንፈቱ። ክቡራት ተመልከትና፣ ሕዚ ኣብ ከተማ ድሬዳዋ እዩ ዝርከብ፣ ኮኔል ተባሂሉ ኣብ ዝፅዋዕ ከባቢ። ኣብዚ ከባቢ እዚ ብድሬዳዋ ተወለድቲ ከምኡ ድማ ኣብ ድሬዳዋ መፂኦም ምስ ዝረኣይዎ ዝፍቶ ምግቢ ኣሎ ሰሚዐ። በተለይ ኣብ እዋን ናይ ሙስሊም በዓላት ዝብላዕ ፅቡቕ ጥዑማት ነገራት ኣለዉ። ኣብዚ ሃሽሚ ዝበሃል ናይዚ ጥዑም ነገራት መቀነባበሪ እየ ተረኺበ ዘለኹ። ኣብ ሃሽሚ ሓላዋት ዝበሃል፣ ምሸበክ ዝበሃል ፍሉይ ጥዑም ምግቢ፣ በተለይ ምስ እምነት እስልምና ተኣሳሲሩ ኣብ በዓላቶም ንዝፈትውዎ ዝእንግድዎ፣ በዓሎም ዘኽብርሉ ዘፍጥርሉ ጥዑም ነገር እዩ። ኣቲና ክንርኢ ኢና። እንታይ ኣሎ ኣብዚ ውሽጢ? እንታይ እንታይ ዝበሃል ጥዑም ነገር ኣሎ? እዚ እውን ሓቢርኩምና ኩኑ። ሰናይ በዓል፣ ሰናይ ዓረፋ። ሰዓቡኒ። እንኳዕ ንዓረፋ በዓል ኣብፀሐኩም። እንኳን አብሮ አደረሰን። እንኳዕ ሓቢሩ ኣብፀሐና። እስልምና ዘንድ በጣም የሚወደዱ የበዓላት ብእስልምና ብጣዕሚ ዝፍተው በዓል መድመቕቲ ምግብታት ኣለዉ። እቲ ሓደ ገዛ እዚ እዩ ሰሚዐ። መዓዝ ተመስሪቱ? ወደ 75 ዓመቱ። 75 ዓመቱ ገይሩ ኣሎ። ጥዑማት ምግብታት ተፈታውነቶም እንታይ ይመስሉ? አዎ፣ አልሐምዱሊላህ። ይመስገን፣ ኩሎም ጥዑማት እዮም። አረፋ ላይ አሁን የሚበሉ ምግቦች ኣብ ዓረፋ በዓል ጥራይ ዝብልዑ ምግብታት ኣለዉ ድዮም? ኣየንኦም ከ እዮም? አይ፣ አጠቃላይ ያው እኛ ጣፋጭ ተወዳጅ ነው። ናትና ጥዑማት እዮም፣ ብሓፈሻ ተፈተውቲ እዮም። ከምኡ ድማ እዚኦም ናይ ዓረፋ ጥራሕ እዮም ክብለካ ይኽእልን። ኩሎም ጥዑማትን እዮም፣ ምቁራት እውን እዮም። የበዓል ጊዜ በጣም ኣብ እዋን በዓል ዓረፋ ጠለቡ ይውስኽ ዶ? አዎ፣ አዎ፣ ያው ከበዓሉ በፊት እወ፣ ኣብዚ ሰሙን ናብ ካልኦት ከባቢ እውን ይኸይድ እዩ። ይሄ ከለውዝ እና በካካው ከለሩ ብራውን የሆነው። እዚ ካብ ኦቾሎኒ ስኳርን እዩ ዝስራሕ። ሓለዋ ድማ ይበሃል። ግድል አለ። ሁሉም ስኳር ነው። ስኳር ነው ማር? ኖ፣ ውሸት። የዚህ ስም ምንድን ነው? ስኳር ሐላዋ፣ የለውዝ ሐላዋ ነው። የለውዝ ሐላዋ። ቅመሽው በደንብ። አዎ፣ አትፍሪው፣ አትፍሪው። ይሄ ሐላዋ። ይሄ ደግሞ ሙሸበክ ነው። እስቲ ከፍ አድርጊና ተመልካቾቻችን። ያው እዚ ድማ ሙሸበክ ይበሃል። ካብ ምንታይ ይስራሕ? ካብ ሽኮር፣ ፊኖ፣ ዘይቲ፣ ካልኦትን እውን ተወሰኽቲ ኣለዎ እዮም። አይ፣ ጣፋጭ ስለሆነ ነው እኮ የምልሽ፣ ጣፋጭ ነው ሙሸበኩ። ይሄ ነው። ሙሸበክ። ከምን ከምን ነው የሚሰራው ሙሸበክ? ያው ሱከር፣ ፉርኖ ዱቄት፣ ዘይት። አዎ። በጣም ጣፋጭ ነው። ለዛ ነው እኮ የምልሽ። አዎ። ይሄ ከለመድሽ ሱስ ሱስ ነው። የሚይዝሽ አዎ። ይመስለኛል። ከምግብ በኋላ አዎ። ግድ ይላል። ከምግብ በኋላ ዲዘርት አዎ። በይው። አዎ። ይሄ ደግሞ ቅርጿ ታምራለች። አዎ፣ ይሄ ደግሞ በልሐሻም ይባላል። በልሓሸም እውን ይበሃል እዚ። በልሐሻም ይባላል። እየቀመስኩ ነው። አዎ፣ ቅመሽ። ከወደድኩት እነግርሻለሁ። አዎ፣ አስተያየት ትሰጫለሽ። ርእይቶ እውን ክትህብና ንጽበ ኢና። እዚህ ጋር ደግሞ ደረቁ ሐላዋ አለ መጀመሪያ። ኣብዚ ድማ ንቑጽ ሓለዋ ኣሎ። ፈሳሽ ሐላዋ አለ ማለት ያው አለ። ዛሬ ሎማዓንቲ ክቡራት ተመልከትና ጥዑማት ምግቢ ንበልዐሉ መዓልቲ፣ ምኽንያቱ ዓረፋ ስለ ዝኾነ፣ ኣብዚ ኣብ ከተማ ድሬዳዋ ኣልሓሽሚ ጥዑም ተባሂሉ ኣብ ዝፍለጥ ብጣዕሚ ጥዑማት ምግብታት ዝሽየጠሉ ቦታ ኢና ንርከብ ዘለና። ብሕልፊ ምስ እምነት እስልምና ተኣሳሲሩ ጥዑማት ምግቢ ቅድሚ ጾም፣ ድሕሪ ጾም እውን ይብላዕ፣ ኣብ ድሕሪ ምግቢ እውን ኣብ ኖርማል መዓልቲ ዝብላዕ ምስ ምዃኑ፣ ንዓረፋ በዓል ምኽንያት ጌርና ኣብ ድሬዳዋ ዝርከቡ ጥዑማት ምግብታት ናባኹም ንምባል ኢና ዝተረኸብና ዘለና። እዚኣ እንታይ እያ? ሓለዋ። ሓላዋ፣ ሽምብራና ለውዝ፣ ሓለዋ። ሰሊጥ። አዎ። ሓላዋ ኩለን እየ ጥዕመን ኣለኹ ክቡራት ተመልከትና። ልዕሊ ትሽዓተ። እዚኣም ጽብቕቲ እያ ብጣዕሚ። በልዕኒ ሕጂ ብደንቢ ገይራ። የውተት። እዚኣ ድማ ብከለራ ፍልይ ዝበለት። ካካው ወተት። ካካውና ወተት። ብቻ። ነጩ ሁሉ ወተት ነው? አዎ፣ ካካው ውስጥም ያለው እሱ። ስሙ ናይዚ እንታይ? የወተት ሓላዋ። የወተት ሓላዋ። ናይ ጻባ ሓላዋ ተባሂሉ ይፍለጥ። እዚም ካብቶም ጥዑማት ምግብታት ከተማ ድሬዳዋ ሓደ እዩ። ብካካዎን ብጻባን ከም ዝስራሕ እዩ ነጊራትኒ። መቸም ድሬዳዋ ሙቐት ዓዲ እዩ፣ ከም ትርእዩ ዘለኹም። ስቲም ኢና ንኣቱ ዘለና። ስቲም 36 ዲግሪ ሴንቲግሬድ እዩ ዝመውቕ ተስፋ ገብር ቀይሕ ከማኺ ቀይሕ ኮይነ ክኸይድ። እስቲና ከይፈበኒ። ድሬዳዋ በጣም ነው የወደድኩት። እኛም እንወድሻለን። ቆይተኛ ከምር ነው የምትወደድ ሀገር ናት። አዎ። እዚ ከተማ ክቡራት ተመልከትና። እዮም ሓለዋ ዝሸበክን እናበላዕኻ ጥዑም ዓዲ እዩ ድሬዳዋ። ይሄ እርጥቧ ሓለዋ ያልኩሽ። እርጥቡ ሓለዋ። እዚ ደረቕ ሓለዋ፣ እዚ ደረቕ ሓለዋ ብብሽኩቲ ዓይነት፣ እዚ ድማ ርሑስ ሓለዋ ከም ክሬም ማለት እዩ። ይህም ልቀምሰው ነው። አዎ። ዛሬ ቀን መወፈሬ ነው። አዎ፣ ለአንድ ቀን አትወፍሪም፣ አይዞሽ። ብጣዕሚ ጥዑም። አልሐምዱሊላህ። ይቀረሽ አሁን ከሸንበር። ድሬዳዋ ተመፂኹም፣ ድሬዳዋ ኮኔል፣ ከባቢ ኮኔል ተባሂሉ ኣብ ዝርከብ ሰፈር ኣልሃሽሚ ዝበሃል ናይ ጥዑማት ምግብታት ትረኽቡ። እዚኦም ኩሎም ውፅኢታት ድማ ልዱ ልዱ ቅመሽ ሕጂ። ብላዕን ኢንጆይ ምግባርን ይከኣል እዩ። እዚ ልዱ ይባላል። ልዱ። ለዱ። አዎ፣ ከመይ ይሰራል? ከምታይ ይስራሕ? ከሽምቡራና ሰሊጥ። ሰሊጥ። ብቻ ሽምቡራ። ከዛ ጣፋጭ ነገር። እንዴ። ጣፋጯ ቀነስ ያለች ናት። አዎ፣ እነኚህ ሁለቱ ቀነስ ስላሉ፣ ያው እነኚህ ደግሞ ወድጄዋለሁ። በጣም ነው የወደድኩት። አሁን ወደዚህ እንመጣለና። አዎ። ብዓፅሓትኩም ክቡራት ተመልከትና፣ እንኳዕ ኣብፀሐኩም ንኩልኩም ሰዓብቲ እምነት እስልምና፣ እንኳዕ ንዒድ ኣልኣድሓ ዓረፋ በዓል ኣብፀሐኩም። ዒድ ኣልኣድሓ ዓረፋ ከምዚ ምግቢ እዚ ብጣዕሚ ዝመርቀማ ንምነ ምስ ነበርቲ ከተማ ድሬዳዋ። እቲ ደግሞ ምንድን ናት? በቅላዋ። በቅላዋ፣ በቅላዋ አውቀዋለሁ። አይ፣ እኛን ቅመሽ፣ የድሬዳዋን ቅመሽ። ይለያል። ሜቢ አንቺ ትናገሪያለሽ፣ እኔ ሳይሆን አንቺ። ኢላትኒ በቅላዋ ከም ትፈልጥዎ ኣብ ከባቢ ኩሉ ኣሎ። ዋላ ብከምዚ ከም ድሬዳዋ ብበዝሒ ኣይረኸብ እምበር ኣሎ። ናይ ድሬዳዋ ኣቅላባ ይለያል። ቅመሽና አንቺ ፍረጂ። በስመ አብ። ድሬ። ድሬ የፍቅር ሀገር፣ የምግብ ሀገር። እውነት ብለይ ቃል ዓለም ድሬዳዋ ዝብልዑ ሓደሽቲ ነገራት ዘለዋ። ፍቅር አለ። ፍቅሩም። ህዝቡ መፍቀሪ ህዝቢ፣ ጋሻ ተቐባሊ። ክሰርሕ ብዙ እየ ጸኒሐ። ምንዳር ትቀልሽ? አዎ። እስከዚህ እድሜ እንዴት ድሬዳዋን ሳላያት ቀረው? ካሁን ወዲህማ በቃ ሌላ ምን ወደድሽ በይ? አትቀሪም ማለት ነው። ካሁን ወዲህ። ምናልባት ሰው ሂጂ። እንታይ እዚኣ ኸዓ? ኸልጣ፣ ሎዝ፣ ሎዝ ብቻ እና ሰሊጥ። ምን እዩ ስሙ? ኸልጣ ሐላዋ ይባላል። ኸልጣ ሐላዋ። ኩሎም ዘርኢ ሓላዋ እዮም ክቡራት ተመልከትና። እቲ ደሞ ጣዕሙ ይለያል። አዎ። ድሬዳዋ እንዳመጻእኩም ብዙሕ ዝረአ ዝፍቀር ብዙሕ ነገር ኣሎ። ብሕልፊ ድማ እንግዳ ተቐባልነቶምን ምግብታትኩም ብጣዕሚ ደስ ዝብል። እዚኦም እንድሕደሪኩም ድሬዳዋ ምምጻእ እዩ ዝግበረልኩም። ሰዓብቲ እምነት እስልምና ደጊመ ንመላእ ሰዓብቲ እምነት እስልምና በዓልኩም ከምዚ ምግቢ ዝመቀረ ጥዑም ክኾነልኩም ኣዝየ ይምነ። ሕዚ እውን ምሳና ኩኑ። እንኳን አብሮ አደረሰን። እንኳዕ ኣብፀሐካ። እንኳዕ ሓቢሩ ኣብፀሐና። መን ክብል? ሃምዲ። ለዓመት በዓል የሆነ ነገር እየወሰድኩ ነው። ለምሳሌ ሀሸዋ፣ ሙሸበክ፣ ሀላዋ እና ሌሎችም ለዶ ይባላሉ። ንኣብነት ምሾበክ፣ ሓለዋ፣ ካልኦት እውን። አይሆንም፣ ግዴታ ነው። በዓል ዓረፋ ብዘይ ጥዑማት ምግብታት ክኸውን ይኽእል ዶ? ኣይኸውንን፣ ናይ ግድን እዩ። እኔ ከሁሉም የምወደው ሙሸበክ ነው። ኣነ ካብ ኩሉ ዝፈትዎ መሸበክ እዩ። ደስ ይላል፣ ጣፋጭ ነው። መላው ለኢትዮጵያ ሕዝቦች ያው እንኳን አደረሳችሁ። ንመላእ ህዝብታት ኢትዮጵያ እንኳዕ ኣብፀሐኩም ክብል ይደሊ።